ሰላም ዝኸበርኩም ተኸታተልትና ከመይ ትውዕሉ ባርከት ናይ ሰዓት ዜናታት ሒዘመፅኩም ኣለኹ መጀመርታ ግን ኣርእስተ ዜና ቀጠልያ ማልያ ናብ ኤርትራ ክትከይድ ክልተ መዓልታት ጥራይ ተሪፉ ኣሎ ቢንያም ኣብ መበል 18 መድረኽ ፍልልዩ ዓቂቡ ክውድእ ክኢሉ ኣሎ ክልል ኣምሓራ ኣብ ከባቢ ማዓስከር ስደተኛታት ብዝተፈፀመ መጥቃዕቲ ኣባላት ፀጥታ ተቐቲሎም ህወሓት ገጢሙኒ ዝበሎ ኣብ ታሪኹ ርእይዎ ዘይፈልጥ ከቢድ ፈተና ተገሊጹ ንዩክሬን ክወሃብ ዝፀንሐ ወታደራዊ ሓገዝ ጀርመን ብፍርቂ ክጎድል እዩ ባይደን ካብ ውድድር ከለ ብፀለውቲ ፖለቲከኛታት ዝቐርብ ፃውዒት ኣዝዩ እናሓየለ ይኸይድ ከም ዘሎ ተገሊጹን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል ቀጠልያ ማልያ ናብ ኤርትራ ክትከይድ ክልተ መዓልቲ ጥራይ ተሪፏ ቢንያም ኣብ መበል 18 መድረኽ እውን ፍልልዩ ዓቂቡ ክወፅእ ክኢሉ ኣሎ ሎሚ ኣብ መበል 84 ኪሎ ሜትር ተሰሪዓን ዝነበረት ናይ መንጎ ውድድር ቮላታ ኣብ መጥቃዕቲ ዝርከቡ ልዕሊ 30 ተቐዳደምቲ ንኩሉ ነጥቢ ስለ ዝወሰድዎ ኣብ መንጎ ቢንያም ግርማይን ያስፐር ፊሊፕሰንን በዛ መዓልቲ መፅእ ፍልሊ የለን በዚ ከዓ ቢንያም ብ33 ነጥቢ መሪሕዎ ናብ መበል 19 መድረኽ ክሰጋገር እዩ ኣውስትራልያዊ ማይክል ማቲዩ ቀዳማይ ደረጃ ብምሓዝ 20 ነጥቢ ወሲዱላ 35 ነጥቢ ጥራይ ዝፀንሖ ተቐዳዳማይ ስለ ዝነበረ ከዓ ናብ 55 ነጥቢ ይደይብሎም በዚ መሰረት ሎም ሓንቲ ኣብ ቀጠልያ ማልያ ዝመፀ ለውጢ የለን ቁፅሪ እንዳሓከመን ቃንፁ ዜሮን ናይ 33 ነጥቢ መሪሕነቱ ዓቂቡ ነዛ መድረኽ ንዝነውሐ ኪሎ ሜትራት ምስ ተቐዳደምቲ ብጫ ማልያ ዝተጓዕዘ ኤርትራዊ ተቐዳዳማይ ቢንያም ግርማይ ውድድሩ ብሰላም ዛዚሙ ናብ መበል 19 መድረኽ ኣቕንየ ኣሎ ናይ ዓርቢ መበል 19 መድረኽ ኣብ መጀመርያ 21 ኪሎ ሜትር ቮላታ ስለ ትርከብ ክልቲኦም ያስፐርን ቢንያምን ንዓ እንዳማዕደው ሕጂውን ግዜኦም ሓልዮም ናብ ሕንፃፅ ምምፃእ ጥራይ ከም ዝተርፎም እዩ ዝግለጽ ዘሎ ክለብ ኢንተርማሼ ንቢንያም ኣብ ኦሎምፒክ ፓሪስ 2024 ብባንዴራ ኤርትራ ዝተሰርሐ ማርያ ቀሪባትሉ በልጅማዊት ጋንታ ኢንተርማሼ ዋንቲ ነዚ ስማ ላዕሊ ሰቂልዎ ዘሎ ኣባላ ኤርትራዊ ቢንያም ግርማይ ዘለዋ ፍቕርን ኣኽብሮትን ንምግላጽ ዝተፈላለየ ነገራት ክትከብር ምጽናሓ ዝፍለጥ ኮይኑ ሕጂ ድማ ንኽብሪ ስም ኤርትራዊ ወኪሉ ኣብ ውድድር ኦሎምፒክ ከም ዝሳተፍ ዝሓበረ ቢኒ ትኸውን ብባንዴራ ኤርትራ ዝወቀበት ፍልይቲ ቀያሕ ማልያ ሰሪሓ ኣበርኪታትሉ ኣላ ክቡር የኽብረካ መጠነ ነፍሲ እሞ ኢንተርማሼ ክብረት ያበልና ብዛዕባ ህወሓት ገጢሙኒ ዝበሎ ኣብ ታሪኹ ርእይዎ ዘይፈልጥ ከቢድ ፈተና መግለፂ ወፂኦም ንዝሓለፉ 10 ዓመታት ኣብ ፖለቲካ ኢትዮጵያ ልዑል ተሳትፎ ዝነበሮ ህዝባዊ ወያነ ሓርነት ትግራይ ህወሓት ኣብ ታሪክ 50 ዓመታት ርእይዎ ዘይፈልጥ ናብ ኣፍ ደገ ምብትታን ዘብፅሕ ከቢድ ፈተና ከም ዘጋጠሞ ኣፍሊጡ ህወሓት ኣብ መቐለ ብቐጻልነት ከካይዶ ዝፀንሐ ተደጋጋሚ ኣኼባታት ላዕለዎት ካድራት ምስ ዛዘመ ኣብ ዘውፅኦ መግለፂ ውልቀ ረብሓኻ ምቕዳም ንህልውና ትውድብ ናብ ሓደጋ ከም ዘእተዎ ኣስሚሩሎም እቲ ውድብ ብሶልስ ኣብ ዘውፅኦ መግለፂ ኣብ ማእከላይ ኮሚቴ ውድብና ዘጋጠመ ካብ ህዝባዊ ውግንና ምውፃን ንውልቃዊ ረብሓ ምትእኻብን ትውድብ መድረኻዊ ተልእኹ ከይፍፅምን ተወዲቡ ከይመርሕን ካብኡ ሓሊፉን ባህግን ድሌትን ህዝቢ ትግራይ ከይዕውት ተሓሊኹ ፀኒሑ ክብል ኣምሪሩ ኣስፊሩሎ መግለፂ ህወሓት ቀንዲ ምንጪ ናይቲ ፀገም ካብ ካድራት ሰፊሕ ኣባል ህዝብን በብደረጅኡ ብፍላይ ከዓ መሪሕነት እቲ ውድብ ዝረአ ዘሎ ግጅላውነት ከባቢያውነት ፀረ ዲሞክራሲ ህዝበኝነትን ብልሽውናን እዩ ኢሎም እዚ ድማ ናብ ዝለዓለ ደረጅኡ በፂሑ እቲ ውድብ معي كيبل قرينو حزب طراي ዘይኮነስ ናብ ኣፍ ደገ ምብትታ ናብ ጽሕወ ከም ዝጸንሐ እቲ መግለጺ ኣመልኪቱ ህወሓት ምስ መንግስቲ ፌደራል ናብ ኩናት ድሕሪ ምእታው ብኣባላት ወከልቲ ህዝቢ ኣሸባሪ ጉጅለ ተባሂሉ ተሰይሙ ከም ዝነበረ ዝዝከር እዩ ድሕሪ ውሳኔ ባይቶ ወከልቲ ህዝቢ ድማ ብስሙ ዝፍለጥ ንብረት ተወሪሱ ኣብ ሃገራዊ ቦርድ ምርጫ ኢትዮጵያ ዝነበሩ ሕጋዊ ሰብነት ስለ ዝተሰረዘ ህልውና ህወሓት ኣብቂዑ ተባሂሉ ተገሚቱ ነይሩ እንተኾነ ድሕሪ ክልተ ዓመታት ዝወሰደ ኩናት ህወሓት ምስ መንግስቲ ፌደራል ብዝኣተወ ውዕል ፕሪቶሪያ መሰረት ንትግራይ ኣብ ምምሕዳር እዩ ዝርከብ እቲ ውድብ ብባይቶ ወከልቲ ህዝቢ ተዋሂቦ ዝነበረ ኣሸባሪ ጉጅለ ዝብል ስያመ እውን ተላዒሉ ብቦርድ ምርጫ ኢትዮጵያ ሕጋዊ ውድብ ኮይኑ ንኽምዝገብ ብሚኒስትሪ ፍትሕቲ ሃገር ሕቶ ቀሪቡ ከም ዝነበረ ይፍለጥ ህወሓት ኣብቲ እዋናዊ መግለፂ እውን እንተኾነ መንግስቲ ፌደራል ሕጋዊ ፍቃድ እቲ ውድብ ንኽምለስ ጸውዕ ኣሎ ኣብ ማእከላይ ኮሚቴ ህወሓት ብዝተፈጥረ ፀገም ምኽንያት ህዝቢ ትግራይ ከቢድ ሰኸም ክስከም ተገዲዱ ፀኒሑ ዝበለ እቲ መግለፂ ዓመት 2016 ዓመተ ምህረት ውድባዊ ጉባኤ ህወሓት ከካይድ ከም ዝተወሰነ ኣነፂሩ ይኹን እምበር ኣብ ውሽጢ እቲ ውድብ ጉባኤ ከካይድ ዘይደልዩ ኣባላት መሪሕነት ከም ዘለዎ ዝጠቐሰ እቲ መግለፂ ጉባኤ ንዘይምክያድ ዘዕንቅፍ ወላ ሓንቲ ምኽንያት የለን ኢሎም ህወሓት ኣብ ምሕደራን ኣጠቓቕማን ማዕድናት ትግራይ ፀገማት ከም ዘሎ ብምግምጋም እቲ ውድብ ኣብ ማዕድናት ይኹን ካልኦት ሃብቲ
ስርዓትታት ብጥቡቅ ምቁፅጻር ክግበር ከም ዝሰርሕ ኣፍሊጡሎም። ህወሓት ኣብተን ኢትዮጵያ ንኣስታት 27 ዓመታት ዝመርሐ ኢህወደግ ዝተባህለ ግንባር መስራትን ቀላስን ኮይኑ ከም ዝጸንሐ ዝፍለጥ ኮይኑ ኣብቲ ሃገር ብዝተፈጥረ ህዝባዊ ተቃውሞታት ማእከሉ ናብ ትግራይ ገይሩ ዝንቀሳቐስ ዘሎ ውድብ እዮም። ኣብዚ መጽእ ኣዋርሕ ከካይዶ ይሓስቡ ኣብ ዘሎ ውድባዊ ጉባኤ ገጢሞም ዝብሎም ጸገማት ክፈትሕ ድዩ ወይ ናብ ዝገደደ ፖለቲካዊ ቁርቆስ ይኣቱ ዝብሉ ሕቶታት ብዙሓት እዮም። ክልል ኣምሓራ ኣብ ከባቢ ማዓስከር ስደተኛታት ብዝተፈጸመ መጥቃዕቲ ኣባላት ጸጥታ ተቐቲሎም። ኣብ ክልል ኣምሓራ ዞባ ምዕራብ ጎንደር ኣብ ዝርከብ መደበር ፖሊስ ብዝተፈጸመ መጥቃዕቲ ብርክት ዝበሉ ሓይልታት ጸጥታ ተቐቲሎም። እቲ መጥቃዕቲ ኣብ ጥቃቲ ዝበዝሑ ሱዳናውያን ተዓቂቦም ንዘለዉ መዕቆብ ስደተኛታት ሕቡራት ሃገራት ከም ዝተፈጸመ ተገሊጹ። ኣብ ዞባ ምዕራብ ጎንደር ኣብ ጥቃ ኩመር ዝተባህለ ማዓስከር ስደተኛታት ኣብ ዝርከብ መደበር ፖሊስ ብዝተፈጸመ መጥቃዕቲ ኣባላት ፖሊስ ከም ዝተቐትሉ መሰኻኽር ዓይኒ ንቢቢሲ ተዛሪቦም። መንነት እቶም ነቲ መጥቃዕቲ ዝፈጸሙ ዕጡቃት ግን ዘግታ ኣይተፈልጠን ዘሎ። ኣብ ጥቃቲ መጥቃዕቲ ዝተፈጸመሉ መደበር ፖሊስ ዝርከብ ማዓስከር ስደተኛታት ኩመር ኣሽሓት ሱዳናውያን፣ ኤርትራውያን፣ ደቡብ ሱዳናውያንን تعقيبهم يركبهم ندحنته سمو كي قلت زحت تحدث الدتنيا بتمتقعت بوحد شعات تابلات بوليس كمتون كلو حيالا دما خمز غسلو النبي بسي حبيرهم اتنا عين مسكر ساعة شدشتان نقوه زي فلتو عدغات وجلتات ناب نقطة فدرال بوليس اتم متقعت فتسمهم اتم اللوات تخصين ساعة فرقنا بلينيرو إلهم أتوهب حبريتا بدحريو سبات نابت معسكر بمتاو نتم سترفو خيرحن فتينهم ريسات شعات بوليس دما راخبهم كالوت سجود أبلات بوليس ونيرهم فتم سدتنياتات نتم استجودو نبت أبدقة اتم معسكر زركب كلينيك وسيدهم دحر 3 ساعات أبلا أمبولانس متيا نتم استجودو وسيداتهم دما إلهم بتتخصي حنت سدتنيا هتسانجود كم زورا داون اتمسكر عين وسيخو قاليصم كلاتنا نفسنا خابت تيت كنكلخل أمر الدكيسنا نيرنا انت خونا حنتي سدتنيا هتسان بتيت تهاري مقاسلم ቅድሚ ሕጂ ብሰንኪ ጸገም ጸጥታ ብዙሓት ስደተኛታት ካብቲ ማዓስከር ወፂኦም እዮም ዓቕሚ ዘለዎም ስደተኛታት ሕጂ እውን ክወፁ ይፅዕሩ ኣለዉ ዝኾነ ደገፍን ዓቕምን ዘይብሎም ካ ኣብዚ ተሪፎም ኣለዉ ኢሎም ካልእ ምስክር ንቢቢሲ ኣብ ዝሃቦ ሓበሬታ እቲ መጥቃዕቲ ትማሊ ረቡዕ ዋጋሕታ ከባቢ ሰዓት 11 ከም ዝተፈጸመ ብምግላጽ 9 ኣባላት ፖሊስ ክሞቱን ከለዉ 7 ድማ ቆሲሎም ኢሎም ድሕሪ እቲ መጥቃዕቲ ኣባላት ሰራዊት ምክልኻል ኢትዮጵያ ናብቲ ከባቢ ከም ዝተዋፈሩ እውን ተዛሪቦም ኣብ ጥቃት ኣነ ዝነበሩ ኩሉ ማዕቆብ መፅኦም ነይሮም ኣባላት ፌደራል ፖሊስ ምዃኑ ምን ካብ ገዝኦም ናብ መደበሮም ይኸዱ ከም ዘለውን ዓቢሮምኒ ኣነ እውን ከምኡ እየ ሓሲበ እቲ ኩነታት ኣዝዩ ኣሰካፊ ነይሩ እንታይ ከም እንገብር ኣይፈለጥናን ነርና ኢሎም ኣስዒቡ ኣብዚ ናብዚ ዘሎ ሓላፊ ሕቡራት ሃገራት ደው ኢለ ነይረ ካብ ማዕቆብ ኢኹም ኣይትውፅኡም ምስ ምልከቶም ኣካላት ንዘራርብ ስለ ዘለና ከነድሕነኩም ኢና ኢሉና ገለ ኣምቡላንሳትን ወታደራትን ከዓ ሰዲዶምልና እቶም ወታደራት ክሳብ ሕጂ ምሳና ኣለዉ ኢሎም ኣብዚ ሓለፉ ሒደት ኣዋርሕ ሓያሎ ሱዳናውያን ስደተኛታት ብሰንኪ ተደጋጋሚ መጥቃዕትን እኹል ደገፍ ዘይምርካብን ካብ ማዓስከሮም ክወፁ ከም ዝተገደዱ ምግላጾም ይዝከር እዞም ስደተኛታት ኣብ ቀረቦም ኣብ ዝርከባ ከተማታትን መደበር ፖሊስን ተዓቂቦም ይርከቡ ትማሊ ረቡዕ ዝተፈጸመ መጥቃዕቲ ከዓ ንጸጥታዊ ስክፍታታቶም ኣራጊድዎሎም በዚ ምክንያት ድማ ናብ ካልእ ውሕስ ቦታ ክግዕዙ ይሓቱ ኣለዉ ቢቢሲ ብዛዕባ እቲ መጥቃዕቲ ካብ ሕቡራት ሃገራት ሰብ መዚ ኢትዮጵያን ተወሳኺ መብርሂ ንምርካብ ዝገበሮ ጻዕሪ ኣይሰመረሉን ንዩክሬን ክወሃብ ዝጸንሐ ወታደራዊ ሓገዝ ጀርመን ብፍርቂ ክጎድል እዮም ጀርመን ካብ ዝመጽእ ዓመታት ሒዛ እቲ ዓመታዊ ንዩክሬን ተበርክተላ ዝነበረት ወታደራዊ ሓገዝ ዳርጋ ብፍርቂ ከተጉድሎ ምዃኑ ሓቢራ ጀርመን ኣብቲ ሎሚ ዓመት ዘውፅኣቶ እማሚ ባጀት ካብ ዝመጽእ ዓመታት ሒዛ እቲ ንዩክሬን ተበርክቶ ዝነበረት ወታደራዊ ሓገዝ ካብ 8 ቢልዮን ዩሮ ናብ 4 ቢልዮን ዩሮ ከተጉድሎ ምዃና ሓቢራ ዘላ ሚኒስተር ፋይናንስ ጀርመን ክርስቲያን ሊንደነት ኣብ ዝሃቦ መግለጺ ቁጠባ ዩክሬን ንመጻውን ውሑስ እዩ ኮይኑ ዘሎ ኢሎም እቲ ሚኒስተር ኣባላት ጉጅለ 7 ካብቲ ደስኪሉ ዘሎ ገንዘብ ሩስያ ዝርከብ 50 ቢልዮን ዶላር ወለድ ንዩክሬን ክውሃብ ምውሳነን ከም መርትዖ ብምቕራቢ ብዛዕባ ውሕስነት ቁጠባ ዩክሬን ዝገለጸ ጀርመን ድሕሪ ኣሜሪካ እታ ዝበዝሐ ንዩክሬን ወታደራዊ ሓገዛት እተበርክት ሃገር እያ ጀርመን ኣብ 2024 ንዩክሬን 7.5 ቢልዮን ዶላር ዝትመን ወታደራዊ ሓገዝ ኣበርኪታትላ ሃገራት ኤውሮጳ ትራምፕ ናብ ስልጣን እንተመፅኡ እቲ ኣሜሪካ ንዩክሬን እትህብ ሓገዝ ከጉድሎ ወይ ፈጺሙ ደው ከብሎ ይኽእል ዝብል ስጋት ኣለወን ሩስያ ኣብ ለካቲት ኣብ 2022 ናብ ልዕሊ ዩክሬን ንወራር ድሕሪ ምፍጻማ ክልቲአን ሃገራት ክሳብ ሕጂ ኣብ ድቕ ዝበለ ኩናት ተጸሚደን ከም ዘለዋ ይፍለጥ እቲ ጀርመን ናብ ዩክሬን እትሰዶ ዝነበረት ሓገዝ ብፍርቂ ከተጉድሎ ዝቐረበ እማመ ትማሊ ረቡዕ ብመንግስቲ ጀርመን ብወግዒ ጸዲቑሎ ንዩክሬን እተበርክቶ ሓገዝ ከም እተጉድሎ ዝገለጸት ጀርመን ዓመታዊ ዝስላዕ ዝነበረ ባጀት ምክልኻል ኣብ 2025 ብ1.3 ቢልዮን ዩሮ ወሰኽ ብምግባር ናብ 53.25 ቢልዮን ዩሮ ክብ ከም ዝብል ገይራቶላ እዚ ባጀት እዚ ብሓገግቲ ኣካላት እቲ ሃገር ብሕጂ ዝጸድቕ እኳ እንተኾነ ካብቲ ሚኒስተር ምክልኻል ጀርመን ቦሪስ ፒስተሪዮን ጠሊቦ ዝነበረ ባጀት ብ6 ቢልዮን ዩሮ ዝወሓደ እዩ
بايدن كووددر مرجع كلب ጸለውቲ ፖለቲከኛታት ዝቐርብ ዘሎ ጻውዒት እንዳሓያለ ይኸይድ ከም ዘሎ ተገሊጾም ኣብ ሰልፊ ዲሞክራትስ ሓደ ካብቶም ኣዝዮም ፍሉጣትን ጸለውትን ፖለቲከኛታት ዝኾነ ኣዳም ቺፍ ጆ ባይደን እታ ሽግ ናብ ካልእ ምስ ትራምፕ ክወዳደር ዝኽእል ሰብ ከረክባ ጸዊዖም ቺፍ ኣባል ኮንግረስ ኣሜሪካ ኮይኑ ኣብ ሕዳር ኣብ ዝካየድ ምርጫ ሰነት ንምዃኑ ክወዳደር ኣዳም ቺፍ ኣብ መግለጺኡ ጆ ባይደን ኣብ ታሪኽ ኣሜሪካ ሓደ ካብቶም ዓበይቲ ለውጥታትን ጽልዋታትን ዝገበሩ ሰብ ራእይ መራሕቲ እዩ ድሕሪ ምባል ተሪፍዎ ዘሎ ክብሪ ንኽዕቅብ ካልእ ኣባል ዲሞክራትስ ንፕሬዚደንትነት ክወዳደር ክፈቅድ ኣለዎ ኢሎም ኣዳም ኣስዒቡ ሃገርና ኣብ ቀርናና መንገዲ እያ ዘላ ትራምፕ ፕሬዚደንት ኮይኑ እንተተመሪጹ ኸኣ ኣዕኑድ ዲሞክራሲ ኣብ ሕቶ ምልክት ካትዩ በዚ ዘሎ ኸኣ ጆ ባይደን ንትራምፕ ክስዕሮ ዝብል ግምት የብለይን ኢሎም ንሱ ሰልፊ ዲሞክራትስ ኣብ መጀመርታ ናሓሰ ጆ ባይደን ወካልቲ ሰልፊ ኮይኑ ንፕሬዚደንትነት ክወዳደር ብወግዕ ክእውጅ ምዃኑ ድሕሪ ምሕባር እዩ ነዚ ተዛሪቦም ጆ ባይደን በቲ ምስ ትራምፕ ዝገበሮ ቀጥታዊ ክትዕ ዘርኣዮ ድኹም ብቕዓትን ዘለዎ ጥዕናዊ ጸገማትን ኣብ ግምት ብምእታው ብዙሓት ኣብቲ ዝመጽእ ዘሎ ምርጫ ብኻልእ ሰብ ክትካእ ይጠልብለዎም ብዘይካቶም ኣብ ውሽጢ እቲ ሰልፊ ኮይኖም ሕፁይ ናይ ምምራፅ ስልጣን ዘለዎም ሰባት ካብ ኣባላት ሰልፊ ዲሞክራትስ እውን እቶም ልዕሊ 2 ሲሶ ተወዲ 81 ዓመት ኮይኑ ዘሎ ጆ ባይደን ብኻልእ ክትካእ ይድለዮም ጆ ባይደን ክሳብ ሕጂ ንሱ ክወዳደር ምዃኑ እዩ ኣብ መደራታቱ ዘስምዕ ዘሎ ኣብቲ ቅድሚ 4 ሰሙን ኣብ ሲኤንኤን ብቐጥታ ዝተመሓላለፈ ምስ ትራምፕ ዘካየድዎ ክትዕ ግን ትራምፕ ላዕለዋይ ኢድ ከም ዝነበሮ ጆ ባይደን ተኣሚኑ እዮም ብዘይካዚ ጆ ባይደን ኣብ ዝሓለፈ ቀዳመ ሰንበት ምስ ላዕለዎት ኣባላት ዲሞክራትስ ዝፈተነሉ ዝብ ነቕዓት ከም ዝተረኣዮ ማዕከን ዜና ሲቢኤስ ሓቢራ ኣብቲ ኣኼባ ዝተሳተፉ ኣባላት ዲሞክራትስ ኣብ ዝሃብዎ ሓበሬታ ጆ ባይደን ዝያዳ ኣብ ነፍሲ ምክልኻል ዘድሃበ መልሲ ይህብ ስለ ዝነበረ ሕጉሳት ከም ዘይነበሩ እዮም ገሊፆም ኣብ ኮሎራዶ ኣባል ዲሞክራትስ ዝኾነ ጄሰን ክሮው ምስ ሲቢኤስ ኣብ ዝገበሮ ቃለ መሕተት ኣብ ዲሞክራትስ መሰረታዊ ለውጢ እንተዘይተገይሩ ክንሳዕሪና ክብል ተዛሪቦም እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ፍጸም ሓድሽ ዜናታት ንምክትታል ሰብስክራይብ ሸር ላይክ ኮመንት ምግባር ኣይትረስዑ ኢኹም ሰላም